ክቡራት ተኸታተልትና ብዓብድሓን ናብ መደብና መጻእኩም ኣብ መጽሓፍ ቅዱስ ገለ ስማት ክንሰምዕ ከለና ብኡ ናብ ሓሳብና ዝመጽእ ዛንታ ኣሎ። ንኣብነት ኣዳም፣ ኖህ፣ ኣብርሃም፣ ሙሴ፣ ዳዊት ዝበሉ ስማት ግና ብዛዕባ እቲ ኣብ ታሪክ ደቂ ሰብ ሓደ ዓብዪ ፍጻሜ ዘመልክት ስም ዝወት ሰብ ሰሚዕኩም ትፈልጡ ዶ? ሎሚ መዓልቲ ብዛዕባ ሓደ ብዙሕ ዘይዝረበሉ ግን ኣዝዩ ኣገዳሲ ሰብ ክንመሃር ኢና። ንሱ ድማ ፈለግ ይበሃል። ፈለግ መን እዩ ነይሩ? ስለምንታይ ታሪኹ ኣገዳሲ ዝኸውን? እስኪ ብዛዕባ መጽሓፍ ቅዱስ ተደጊፍና ንመሃር። ፈለግ ኣብ መጽሓፍ ቅዱስ ዘፍጥረት ምዕራፍ 10 ንረኽቦ። ንሱ ወዲ ዔቦር ካብ ወለዶ ሴም ወዲ ኖህ እዩ ነይሩ። መጽሓፍ ቅዱስ ብዛዕባ ሓንቲ ኣዝያ መሳጢት ዝኾነት ነገር ይነግረና። ኣብ ዘፍጥረት 10:25 ከምዚ ይብል፣ ንዔቦር ድማ 2 ኣወዳት ተወለዱሉ። ስም እቲ ሓደ ፈለግ እዩ፣ ከመይሲ እቲ ብዘመኑ ምድሪ እተመቕለ። ነዚ ሓሳብ እዚ ኣስተውዕልሉ። ስሙ ፈለግ ዝተባህለሉ ምኽንያት ኣብ ዘመኑ ምድሪ ስለ እተመቕለት እዩ። ትርጉሙ ስም ፈለግ ባዕሉ ምምቃል ወይ ከዓ ምፍላይ ማለት እዩ። ሕጂ እቲ ዓባይ ሕቶ ትመጽእ፣ እዛ ምድሪ እተመቐለትሉ ወይ እተፈለየትሉ ፍጻሜ እንታይ እዩ ነይሩ? እቲ ዓብዪ ምምቃል ግንቢ ባቢኤል። መጽሓፍ ቅዱስ ነዚ ምምቃል እዚ እንታይ ምዃኑ ኣብ ዝቕጽል ምዕራፍ ማለት ኣብ ዘፍጥረት ምዕራፍ 11 የብርሃልና። እቲ ዛንታ ግንቢ ባቢኤል እዩ። ድሕሪ ማይ ኣሂ ደቂ ሰብ ኩሎም ሓደ ቋንቋ ሓደ ዓይነት ዘረባን ነበሮም። ኣብ ምድሪ ሲንዓር ተኣኪቦም ድማ ንዕኡ ስምና ምእንቲ ከነፀውዕ ርእሱ ሰማይ ዝጥምቁል ግንቢ ንስራሕ እሞ ኣብ ልዕሊ ኩሉ ምድሪ ምእንቲ ከይንብተንሲ ከተማ ንስራሕ በሉ። እዚ ግን ዕላማ ኣምላኽ ኣይነበረን። ኣምላኽ ንደቂ ሰብ ፍረዩን ተባዝሑን ንምድሪ ምልእዋ ኢሉ ኣዚዝዎም ነይሩ። እዚኣቶም ግን ኣብ ሓደ ቦታ ተኣኪቦም ንኣምላኽ ዘይኮነስ ንገዛእ ርእሶም ክብሪ ክፈጥሩ ፈተኑ። ትዕቢቶም ሰማይ በፂሑ ነበረ። ስለዚ እግዚኣብሔር እንታይ ይገበረ? እግዚኣብሔር ድማ ቋንቋኦም ኣብኣ በታተኑ። ካብኡ ድማ እግዚኣብሔር ኣብ ልዕሊ ኩሉ ገጽ ምድሪ በተኖም። እምበኣር እቲ ኣብ ዘመን ፈለግ ዝተፈጸመ ምምቃል ጂኦግራፊካዊ ምፍላይ ኣህጉራት ዘይኮነስ ምፍላይ ቋንቋታት ምብታን ህዝባትን እዩ ነይሩ። ህይወት ፈለግ ነዚ ኣብ ታሪክ ደቂ ሰብ ዝተፈጸመ ዓብ ለውጢ ህያው መዘኻኸሪ ስሙ ባዕሉ ነቲ ፍጻሜ ይገልጾ ነበረ። ካብ ፈለግ እንታይ ንማር? ሕራይ እዚ ዛንታ ንዓና እንታይ ትምህርቲ ይበና? 3 ነጥብታት ክንርኢና። ሓደ ልዑላውነት ኣምላኽ። ህዝቢ ባቢኤል ዕላምኦም ንኽፍጽሙ ኩሉ ነገር ዝገብሩ ይመስል ነበረ፣ ግን ኣብ መወዳእታ ዕላማ ኣምላኽ ተፈጺሙ። ደቂ ሰብ ንኣምላኽ ክጻረሩ ወይ ካብ መደቡ ከውጽዎ ኣይክእሉን እዮም። ኣምላኽ ኣብ ልዕሊ ታሪኽና ልዑላዊ እዩ። እቲ ናይ ደቂ ሰብ ትዕቢተኛ መደብ ፈሸለ፣ እቲ ናይ ኣምላኽ ናይ ምብታን መደብ ግና ተሳለጥ። ካልኣይ ሳዕቤን ትዕቢት ዘይምእዛዝ። እቲ ኣብ ባቢኤል ዝነበረ ሓድነት ኣብ ትዕቢትን ንኣምላኽ ምጽራርን ተመስረተ እዩ ነይሩ። እዚ ድማ ናብ መፍላይን ምድንጋርን መርሖ። ሎሚ እውን ካብ ኣምላኽ ወፃኢ ዝኾነ ሓድነትና ኣብ መወዳእቱ ምብታን እዩ። ናይ ኣምላኽ ሓድነት ዝርከብ ኣብ ትሕቲ ፍቓድ ኣምላኽ ጥራይ እዩ። ሳልሳይ ምድሓን ኣምላኽ ይቕጽል። እቲ ዝገርም ነገር እቲ ዛንታ ኣብ ምብታና የብቅዕን። ካብዚ ዝተበተነ ወለዶ ብፍላይ ድማ ከም መስመር ፈለግ ኣምላኽ ንሓደ ሰብ ፀውዐ። ንሱ ድማ ኣብርሃም ይበሃል። ኣብ ሉቃስ ምዕራፍ 3:34 ኣትሒዝና ንረኽቦ ማለት እዩ። ኣምላኽ ነቲ ብሰንኪ ትዕቢት ዝተበተነ ህዝቢ ብመንገዲ ኣብርሃም ሓደ ህዝቢ ፈጢሩ ኣብ መወዳእታ ድማ ብኢየሱስ ክርስቶስ ንኩሎም ህዝብታት ዓለም ናብኡ ከቐርቡ መደብ ነህሩ። እቲ ኣብ ባቢኤል ዝተጀመረ ምፍልላይ ኣብ መዓልቲ ጴንጤቆስተ ግብረ ሐዋርያት ምዕራፍ 2 መንፈስ ቅዱስ ኣብ ዘወረደሉ እዋን ሰባት ካብ ዝተፈላለየ ቋንቋ ወንጌል ክሰምዑ ከለዉ መንፈሳዊ ምትእኻብ ጀመረ። ስለዚ ክቡራት ተኸታተልትና ፈለግ ኣብ መጽሓፍ ቅዱስ ሓንቲ ጥቕሲ ጥራይ ዝተዋህቦ ሰብ ይመስል ይኸውን፣ ግን ህይወቱ ንሓደ ካብቶም ወሰንቲ ፍጻሜታት ታሪክ ምስክር እዩ። ንሱ ብዛዕባ ልዑላውነት ኣምላኽ ይምህረና፣ ብዛዕባ ሳዕቤን ትዕቢት የዘኻኽረና፣ ከምኡውን እቲ ዝበታተነ ኣምላኽ ብክርስቶስ ኢየሱስ እንደገና ዝእክብ ምዃኑ የርእየና። ንዝመጽእ ግዜ ስም ፈለግ ክትሰምዑ ከለኹም ነዚ ዓቢ ታሪኽን ትምህርትን ዘክሩ። ብዛዕባ እዚ ርእሰ ነገር ዘለኩም ሓሳብ ኣብ ታሕቲ ኣብ ኮመንት ኣካፍሉና። ነዚ ቪድዮ ላይክን ሼርን ምግባርን ኣይትረስዑ። ንዝያዳ ከምዚ ዝኣመሰለ ትምህርታዊ መደባት ድማ ነዛ ቻነል ሰብስክራይብ ግበሩ። ሳዕባ ካልእ ቪድዮ ንራኸብ። ሰላም ንኣኻትኩም።